ሃይ፣ ኣዜቤ። ሕጂ ከዓ ብካንሰር ክዛረብ እየ። ካንሰር፣ ከምቲ ንፈልጦ ነብስና ጽቡቕን ሕማቅን ኣለዎ፣ ሚዛን ኣሎ ምሽ? ኣብ ውሽጥና ከዓኒ ኣሲድን ኣልከላይን ኢና። ኦኬ፣ ሕጂ ድሕን ኣሲድ እዩ ነብስና ንብል ግን ኣይኮነን። ኣሲድ ምናልባት ብደገ ብዙሕ ኣሲድ ይኸውን፣ ውሽጥና ግን ድሕን ኣሲድ በዚሕና ከማን፣ ኢንፋክት ከምዚ ኣሲዲቲ ገለ መልታት ይወፅእ እዩ፣ መፂፅ ነገር። ሶ ባላንስ ክኸውን ኣለዎ። ኣይ ቲንክ ካብ 1 እስካብ 14 እዩ፣ ኣብ ፍርቂ ክትከውን ኣለካ፣ 7። ድሕን ናትና ቦዲ 7 ኮይኑ ኢስ ፋይን። ኦኬ፣ ግን ዩዥሊ እቲ ንበልዖ፣ እቲ ኩነታትና፣ ኦፍኮርስ ድሕን ሓሪቑ ሰብ ካንሰር ሕዞ እየ፣ ምክንያቱ ቱ ማች ኣሲዲቲ ፕሮዲስ ስለ ዝገብር። ዳሕራይ እቲ ኣሲድ እንዳበዝሐ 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 ኸይድ፣ ኣብኡ ኣብቲ ቦዲና ከፅርዮ ኣይኽእልን። ብዙ እንደገና ነቲ ሕማቅ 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 ድሕን ወሲሕካሉ ነቲ ኣሲድ እንደገና ኣሲድ እቲ ጓሓፍ ምግቢ ክብል፣ ጃንክ ፉድ፣ ጓሓፍ ምግቢ ማለት እዩ። ጥዑይ ዘይኮነ፣ ምክንያቱ ጓሓፍ እዩ፣ ጓሓፍ ምግቢ ክበሃል ክእል እዩ። ምክንያቱ ድሕን ንዓይ ዘይጠቕመኒ ኮይኑ ጓሓፍ እዩ። ኦኬ፣ ኣነ ከዓኒ ነዚያ ነብሰይ እንታይ እትወላ ክፈልጥ ክኽእል ኣለኒ። እንተ ደየሎ ጓሓፍ ድሕን እትየላ ከመይ ገይራ ነብሰይ ክትሓዊ? ሶ ብዛዕባ ካንሰር እንዲ መዛረብ እየ። ካንሰር ዝያዳ ይዓብዩ፣ ፍሎሪሽ ይገብሩ ኣብ ኣሲድ ቦዲ። ምክንያቱ ካብቲ ግቡእ እቲ ቦዲ ናብ ጓሓፍ ስለ ዝኸይደሉ፣ ናብ ጓሓፍ ጓሓፍ ይበዝሕ። ኦኬ፣ ሶ ካብ 1 ስጋብ 14 ድሕን ኮይኑ እቲ ስኬል፣ ኦኬ፣ ቦዲና ኸ ከም ሚዛን ማዕረ ክኸውን ኣብ 7 ድሕን ክኸውን ኮይኑ ቦዲኻ ክትፈልጦ ክትክእል ኣለካ። ሕጂ ድሕን ካንሰር ሕማም ኣለካ ወይ ኣለና ወይ ኣሎ፣ ብዝከኣለና መጠን እቲ ናትና ኣልክሌን ከነጉድሎ ክንክእል ኣለና። ኦኬ፣ ድሕን 3 4 ካንሰር ድበሃል የለን፣ ትጠፍእ። ኦኬ፣ ድሕን ልዒላ ግን እንደገና ድሕን ቶርች ተጌራ፣ ድሕን ሜዲሲን ኣትይዋ፣ ክትመውት ኢኻ ዶ፣ ክትመውት ኢኻ፣ ክትቁረፅ ኢኻ፣ ክትሓመም ኢኻ። እዚ ኩሉ ሕማማት እዩ ድምፅእ። ኣሲድ እንታይ ይበሃል ገብረልካ? ተሓራ ወይ መስተ ትሰቲ ወይ ሽጋራ ትሰቲ ወይ ቡን እንታይ ብዙሕ ነገር ኣሎ። ግን ንስኻ ካንሰር ድሕን ኣለካ፣ let it be። ኤድስ ትሪት ዝገበሮ ኣሎ ንሓደ ሰብኣይ፣ ምሽ ኤድስ ትሪት ገይሩ ወከኣል ኢሉ ምስ ኣሲሮሞ። ዳሕራይ ከኣሊ ምስ ተበለ ከዓኒ ምስ ኣረጋገፅሎም ናፃ ኢሎሞ። ኤኒወይ ብዙሕ ነገር እዩ ደሎ፣ ግን ናይ ካንሰር እንዲ ሕጂ መዛረብ እየ። ድሕን ዝኾነ ነገር ጨንዩ፣ ጨርቂ መዋላወለ ንኣብነት ድሕን ጨንዩ፣ ድሕን ንፋስ ኣውቂዕናዮ እንታይ ይኸውን? ናቹራላይዝ ይኸውን። ኦኬ፣ ሕጂ ንሕና ከዓ ንቦዲና ከዓ ብዝከኣለና መጠን ኣልከላይን ክንገብሮ ክንክእል ኣለና። ምክንያቱ ኣቀድም ኣቢለ ብዛዕባ ናይ ካለስትሮ ከማን ኣቢለኒ፣ ንሕና ክንፈልጥ ክንክእል ኣለና ነፍስና እንታይ ነእትወሉ። ንሕና ቫይብሬሽን፣ ኤነርጂ ኢና። ኤነርጂ ኤሌክትሪክ እዩ። ከምዚ ናይ 66 ከማን ካቨር ገይረ። ሕጂ ንሕና ድሕን ኤሌክትሪክ ኮይና ኤሌክትሪክ ፊድ ንደሊ፣ ነቲ ማክሮ ኣብዚኣ ከዓ ሕጂ ክዛረብ እየ። ማክሮ ፉድ ኣብ ገዛ ተዓፅዩ፣ እንታይ ይበሃል፣ ፀሓይ ከይረኸበ ዋላ ሓመድ ከይረኸበ፣ ብማሽን ዝዓቢ ቬጅትብል ዋላ ገለመለ ገለመለ እዩ። ኦኬ፣ ኤሌክትሮ ፉድ ግን ፀሓይ እንዳተፀለወ፣ ንፋስ እንዳተወቅዐ፣ ሓመድ እንዳቋሓመ ዝዓቢ ቆፅሊ እዩ። ፍልልይ ኣለዎ። ግደፍዎ እሞ እቲ ጃንክ ፉድ ናይ ማክዶናልድ፣ ናይ በርገር ኪንግ፣ እንዳገለ እንዳገለ ፋስት ፉድ፣ ዋላ ኣብ ሬስቶራንት ድዩ ገለ፣ ዋላ እቲ ብሽኮቲ፣ ቸኮሌት ገለ መለ፣ ኣነስ ኣይርድኣንን። መጀመርታ ኣብዚ ዓዲ ሲ፣ ዋ፣ እቲ እንታይ ይበሃል፣ ምሽን ተንብቦ እንታይ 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 ኣትይወሉ፣ በዚ በዚ እንታይ ኣልይዎ እዚ ኩሉ? ሕጂ ከም ሰብ ከም ፋራ ገለ መንታት ይቆፅሩኒ፣ ግን ፋራ ምዃና ኾነ ምክንያቱ እዚ I don't understand why፣ I don't know። Anyway ብዙሕ ነገር ኣነ ንገዛእ ርእሰይ ከማን ዝርድኣኒ ነገር ኣሎ። Anyway ናብቲ ቀንዲ ክንወፅእ ግን፣ ሰብ ከማኒ ሳብ ሕማቅ ሕማቅ ጥራሕ ትፈትዊ፣ ዋላ እቲ ዕምባባ ድሕን ተዓምቢቡስ እቲ ድቓላ ደስ ይብለና ኣነ። ኤኒወይ፣ ሪፍሌክሽን ናይ ካንሰር እንድዩ። ሕጂ ድሕን ካንሰር፣ ካብ ካንሰር ድምፀኽዎ እቲ ዝዓበየ፣ እንተ ንዓይ ከዓ ክሎዝ እዩ፣ ንዓይ ቀረባ እዩ ከዓ ንዓይ ካንሰር። ዳትስ ዋይ ምናልባት እምበር ኩሉ ሕማማት ነብስኻ እንታይ ተእትወሉ ክትፈልጥ ኣለካ። ካንሰር ከመይ ጌራ ትፀሪ? እዛ ቆልዓስ እንታይ እያ ዘረባ ተብዝሕ ዘላ ድሕን ኢልኩኒ፣ ካንሰር ክትፀሪ ትኽእል እያ። ነብስና ኢለ ፍሮም 1 ቱ 14 እቲ ስኬል ኣብ መንጎ ኢትስ ኦኬ፣ ሰርቫይቭ ክትገብር ትኽእል እያ። ከተጥፍኣ ግን ዩ ኒድ ቱ ካም ዳውን፣ ንታሕቲ ክትወርድ ክትክእል ኣለካ። ሓደ ከመይ ጌርካ ክወን እዚኣ ቆልዓ ገለ ክትዛረብ እያ። ኩክ ደይተገበረ ምግቢ ትበልዑ፣ ፀጉርኻ ንፅብቕ፣ ዓይንኽን ቆርበትክን ኩሉ ኢኽን ፅብቕ ትኾና። ድሕን ኩክ ዘይተገበረ ምግቢ ድሕን ተበሊዑ፣ ጥረ ምግቢ ዶ ብላዕ ድዩ ከተሕምምና? እየ፣ ብላዕ እዩ። ፅቡቅ ጌርካ ተሓፃፂብካ ኣፅሪኻ ክትበልዖ ትኽእል ኢኻ። ዝኾነ ነገር ዘይብላዕ ነገር የለን። ነብስኻ ከዓ በብንእሽተይ በብንእሽተይ ተብሎ፣ ከብድኹም ከይትንፍሑ፣ ጥረ ኢልኩም በብንእሽተይ ቨጀተርያን ትጅምር። ዲፐንድ ከምቲ ናትካ ዳየት፣ ድሕን ስትሪክትሊ ጠስሚ፣ ስጋ፣ ገለመለ ገለመለ ኔርካ፣ ቀስ ብቀስ ኣብ ጥረ ጥረ ክትኣቱ ኣለካ። ኣብ ጥረ ጥረ፣ ኣብ ሓምሊ፣ ኣብ ገለ። ዳሕራይ ከም ናይ ዓድና ጎ ኣፍሪቃ፣ ኣብ ናይ ዓድና ኬድካ ካብ ናይ ዓድና ሽዕኡ፣ እቲ ኤሌክትሮ ፉድ ፕላስ ብዙሕ ብዙሕ ኣይተደልን ኢኻ። ብዙሕ ኩሉ እንታይ ይበሃል፣ ሓንቲ ማንካ እያ ተድልየካ ነታ መዓልቲ፣ ነታ ኤሌክትሪክ ቫይብሬት ንምግባር ድሌትካ ፋንክሽን ክትገብር። ካልእ ዝያዳ ከማኒ ካብ ብኣፍካ ምእታው ኣይኮነን፣ ካብ ላዕሊ ትረኽቦ ነገራት እዩ። ጥሜት ኣይስማዓካ፣ ድኻም ኣይስማዓካ። ግን እዚ ግን ድሕን እቲ ናትካ ዳየት ተቐይሩ ከማኒ ቀሊል እዩ ኣብታት ክትበጽሕ። ሽዑ ነብስኻ ኣበይ ቲንቲን እንታይ ይስማዓካ እዩ። ድሕን ብስብሕን ብገለመልታን ደይትፈልጦ ነገራት ጥቃዕ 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 ኣቢልካዮ ግን ዋላ ድሕን ገለ ነገር ተኪሱ ቡዕ ኣቢልካ ገና ኣይፍለጠካን። ሶ ክንፈልጥ ኣለና። ካንሰር እንታይ ክሊር ይገብራ? ካንሰር ነብስና ኣልከላይን ክንገብሮ ክንክእል ኣለና ካብ ኣሲዲቲ። ኣሲድ እንዲ ነብስና እሞ ኣሲድ እኮ pH 5 ድያ? ንሕና 7 እቲያ ማእኸል ዘላ እያ ተባሂልና ኢና። ሕጂ ሳሙናሲ ድሕን ወይ ከዓ ሻምፖ ግደፍዎም ናብ ናይ ውሽጢ ሰባት ግደፍዎም ኣብ ውሽጢ ዛትስ ኣብ ላዕሊ ኣብ ፀጉሪ ከማንሲ pH ባላንስ ኢና ንሕፀብ ኢልካስ 5 ገለ ክኸውን ኣሎ። ኣነ ሄድረሰን ገብረ ቀለም ከምኡ ነይሩ። ሕጅስ ቆርበትና ከማነ ናቱ pH ኣሎ። ናይ ውሽጥና ግን ብጃም ብጃም ካብ 5 ኣትሕት ኣብሎ ራብ በብቅሩብ በብቅሩብ በብቅሩብ፣ ጥረ ምግቢ፣ ጥረ ምግቢ ከዓ ጥረ ስጋ ማለት ኣይኮነን፣ ዋላ ጥረ ገለምታት ኣይኮነን። ሕጂ ንኣብነት ካሮት፣ ካሮት እኮ ብዙሕ ነገር ኣሎ። ካልእ ከዓ ሕጂ ካሮቲ ንኣብነት ማክሮ ፉድ እዩ። ኣብ ሓመድ ገለመልታት ገለመልታት ሓናቢስ ገለመልታት ዳዓበየ ኣይኮነን። ስለዚ ክንጥንቀቅ ኣለና። ግን ኣሎ ካልእ፣ ኣነ ናይ ሱሬ ዶ ነይረ ግን ክትፈልጥ ኣለካ። ሕጂ ንዝኾነ ሳላጣ፣ ኦኬ፣ ጥዑይ ሳላጣ ድሕን ተረኺቡ ላይፍ እያ። ሕጂ ሳላጣ፣ ሕጂ እዞም ጎየይቲ ሳላጣ ኣብ ሳላጣ ኣትዮም። ምኽንያቱ ናብ ሳላጣ ኣትዮም እንድሕር ጎይኻ ኣሲድ ምሽ ፉሕ ይብለካ እዩ። ኣሲድ ተፈጢሩ ኣሎ። ኦኬ፣ እቲ ኣሲድ ድሕን እንደገና ሽዑ ፓስታ በሊዖምሉ ዋላ ገለ በሊዖምሉ ጠፊእካ ኢኻ። ግን ሳላጣ ድሕን በሊዕካሉ ካልሚ ይኸውን ነብስኻ። ከብድኻ ድሕን ካልሚ ኮይኑ እቲ ኩሉ ነብስኻ ካልሚ ኾን፣ ርእስኻ ካልሚ ኾን፣ ዓለም ካልሚ ትኸውን። እንታይ ይድለ? ጥዕና ትመልኣካ እምበር ዋ ሕጂ ይምክን ኣብ ዓድና ብለዋ ቅጫ ክበልዕ ኣለዎ እምበር ሓምሊ በሊዑ ዳ ከመይ ገይሩ ክጎይ እዩ? ክንዲ ምንታይ ዋላ ክነጥር እዩ ዋላ ክበል እቲ ዓልየቱ፣ እቲ ዓልየቱ። ምኽንያቱ እቲ ቅጫ፣ ናይ ቀደም ቅጫን ናይ ሎሚ ቅጫን ሕጂ ብሕልፊ ድሕን ባኒ ተዓዲጉስ ቀደም ዝነበረ ባኒ ናይ ሕጂ ባኒ፣ ኣነ ንፍዕቲ ባኒ በላዒት ባኒ እየ። ብጣዕሚ እየ ብላካ። ኤኒወይ ሕጂ ከየብዝሓልኩም፣ ኤድስ ኣልክሌን ክኸውን ኣለዎ ነብስኻ፣ ነብስና ኣልክሌን። ኣልክሌን ድሕን ኮይኑ ነብስና he could beat anything, you know። ንሕና ስፔሻል ኢና በስ ኣይንፈልጦን ኢና። ኣዴታትና እኮ እዘን ሽኮሪናታት ብሽንቲ ተሓረድካዮ ይሕክማ፣ ብናይ እዝኒ ገለ የውፅኣ ካብ ነብስና። ኣኾነ እንዲ ወራ ሕጂ እዚኦም ሳይንቲስት ከማነይ ሓርኢ ሕጂ ገለ ዘረበላ ገለ ዘረበላ ክትብሉኒ። ሓርኢ ኣብ ከይተንከፈቲ ኦርጋናት ኣፍታ ናይ እንዳ ከብዲ ኣእትዮም ንባክተርያ ገለመታት ክገብሩ። ኣነ እንተተኾነ ኣይፍቅድን ናብ ከብደይ ከምኡ ክገብሩለይ፣ ጥረምረይ በሊዐ ደኣ የብላ። ኣሎ ፈውስታት፣ እዚ ኩሉ ንዓና ፈጣሪ፣ ፈጣሪ ኔቸር፣ ኦኬ? ኔቸር ዝፈጠረትልና ንዓና ክንነብር፣ ንዓና ክንሕጎስ፣ ንዓና ክንስዕስዕ፣ ንዓና ድሌትና ክንገብር ኢና መፂና። እዚ ኤክስፔሪንስ ክንፍተን ኢና መፂና። ክንፍተን እሞ መን እዩ ዝፍትነና? ነብስና ባዕልና ንፈትና። ንኻልኦት ክፍትኑና ኣይንሃብ ነብስና ፕሊስ። ስለዚ ክንፈልጥ ኣለና። ድሕን ንስኻ ጥዑይ ኮንካ ወርሒ ሰብ ኣይፍትነካን እዩ። ድሕን ፊዚካሊ ጥዑይ ኮንካ 100% ሜንታሊ ጥዑይ ክትኮን ኢኻ። ምክንያቱ እቲ ንበልዖ እኳ እዩ እቲ ረዚስተንስ ዘስእነና ደሎ። ድሕን ኩንታል በሊዐ ደቂሰ ኩንታል ክሰርሕ ነብሰይ ዋ፣ ንፈልጥ ኢና ጽቡቅ ጌርና ከመይ ከመይ ነብል። ሶ ናይ ዓድና ደኣ ጥረምረ ዶ ይበልዑ? እቲ ናይ ዓድና ምግቢ እቲ ዝነውሐ ዕድሚኡ ወርሒ ዶ ኾን? ኣብዚ ዓዲ እኮ፣ ኦ ማይ ጉድነስ፣ ቅድሚ ምምጻኡ ጣውላ ኣብቲ ፍሪዘር 6 ወርሒ ድዩ 7 ወርሒ ቅድሚኡ ኸዓ ገለ ተደይ ተዛረብካ ማን ይሓይሽ። ስለዚ ሲ ኣነ ብኡ ሓንሳብ ሓንሳብ ቅጭ ድመጻኒ ሰብ ናይ ኤርትራ ምግቢ፣ ናይ ኤርትራ ክዳን፣ ናይ ኤርትራ ንፋስ፣ ናይ ኤርትራ ህዝቢ፣ ናይ ኤርትራ ምስ ካልእ ዓለም ከወዳደሮ ከሎ ኣነ ስፔሻል ዝገበረኒ ኤርትራዊ ስለ ዝኾንኩ ጥራሕ እዩ። ብዙሓት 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 ኣብ ኤርትራ ኮመን እዩ ብልብኻ ምስራሕ ኣይኮነ እንዲ። ወል ናተይ ጀነሬሽን ከምኡ እዮም ኢለ ዝኣምን። ሶ ኣልክሌን ድሕን ኮይኑ ነብስና ብዙሕ ቀመማት ከመይ ጌርካ ነብስኻ ኣልክሌን ትገብሮ ብዙሕ ቀመማት ሓንቲ ካቨር ክገብር እየ። ሕጂ ኣይ ቲንክ ዝኾነ ሕማማት ግን ካንሰር እንታይ ከም ዝገብር ንፈልጥ ኢና። ዳይቤቲክ ዓይንኻ ተዓውር፣ ነብስኻ ፋንክሽን ኣይገብር፣ ብዙሕ ሽግራት ደምፅእ ከማኒ ኣነ ድብሎ ካብ ዳየት እዩ። ካብ ዳየት እዩ ዝብል። ምክንያቱ ድሕን ሓደ ሰበይቲ ወይ ሓደ ሰብኣይ ብነብሳ ጥዒቲ ድሕን ደይኮነት ሸር ክትገብር ድሕን ደይከኣለት ብዙሕ ነገር ኣብ ብዙሕ ነገር ጭቅጭቅ ኣብ ፋሚሊ ብገለ ክመፅእ ይኽእል እዩ። ደይ ምሕጓስ እዚ ኩሉ ዳየትካን ዲሲፕሊን። ኣነ ብዛዕባ ዲሲፕሊን መስለኒ ካቨር ገይረዮ ኣለኹ። ከመይ ዮጋ ዝበለፅ ኣነ ብሂወተይ ምስ መሓልኩ ዮጋ ሰብ ክገብር ኣሎ። ዮጋ ማለት ሰባት ዩንያን ዶ ሃይማኖት ዶ ገለ መለ ዩንያ ድኾነ ይኹን፣ ንዓይ ግን ከምኡታት ኣይኮነን። ንዓይ ዮጋ ነብሰይ ዲሲፕሊን ክገብረለይ፣ ትንፋሰይ ድዩ ፕላስ ዘቕጣ ኣይትብልን ኢኻ ኖ ጥራሕ ስትሬችንግ ዮር ቦዲ እዩ። ምምጣጥ መጢጥካ ከም ምግቢ እዩ እኮ መጢጥካ ንፋስ ተእቱ። ምክንያቱ ንሕና መዓት ቨይን ኢና። ኣነ ካቨር ገይረ ድየ ካቨር ኣይገበርኩን ኣይፈልጥን። ኣብ ውሽጥና መዓት ቨይናት እዩ ዘለና። ከምቲ ዝበሃል ኣይኮነን። ካብ ርእስና ካብ ክሳድና ስጋዕ ጭራና በቲ ናይ ቀደም ክንከይድ ኣለና። ጭራ ገለ መለ ዝብሎ ኣለና። እንታይ ዝበሃል ተኺሉ ዝራኸብ ፓይፕ ክብሎ። ኦኬ፣ ቅድሚ ሕጂ ኣነ ገሊፀዮ ኣለኹ መስለኒ። ሕጂ ኣብቲ ኩሉ ክኣትዎ ክኽእል ኣለዎ፣ ክኣትዎ ክኽእል ኣለዎ ኦክሲጅን። ኣብ ዓዲ ንፋስ እኮ ኤሌክትሪክ ብንፋስ ድዩ ትግበር? ና ሕጂ ክንፈልጥ ክንክእል ኣለና። ንሕና ብምንታይ ተሰሪሕና፣ ንዓና እንታይ የድልየና? ክንዝክራ ዘለና እዛ እንታይ ንምንታይ ጥሒኖም ይበልዑ ንሕና ክንፈልጥ ክንክእል ኣለና። ኣብ ኣፍና ኣብ ከብድና ነእትዎ ምስ መን ንቐርብ ከማን ክንፈልጥ ኣለና። ኣብ ሓደ ሩም ዋላ ምስ መን ከፍ ትብል ከማን ኢንፍሉወንስ ይገብረካ እዩ። ኤኒወይ እዚ ናይ ካንሰር ድዩ ነይሩ? ጌት ኣልክላይን ንኩን ማለት እዩ። ኣዜብ ቻው።